ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። ሎማዓንቲ ከዓ መቐፀልታ ናይ ፎቶሾፕ ትምህርትና ሒዘልኩም ቀሪበ ኣለኹ። ፕሮጀክት ብሓንሳብ ኮይንና ክንሰርሕ ኢና። ሓደሽቲ ቱልስ ክንመሃር ኢና። ናብኡ ከብለኩም። ሕጂ ከም ንሪኦ ዘለና ፎቶሾፕ ከፊተ ኣለኹ ማለት እዩ። ፋይል ኢለ ሓድሽ ስእሊ ከእቱ እየ ማለት እዩ። ኦፐን ክብለ ዳውንሎድ ገይረ ዝፀናሕኩ ስለ ዘለና ኣብ ዳውንሎድስ፣ ዳውንሎድ ድገበርኩ ኣለኒ ባክግራውንድ እዩ ማለት እዩ። እዚኣ ከእትዋ እየ ማለት እዩ። ብጫ ባክግራውንድ እያ። ኦኬ፣ ሕጂ እንታይ ኢና ክንገብር? ፅሕፈት ክንፅሕፈላ ኢና። ነቲ ፅሕፈት ጥራሕ፣ እዚ ባክግራውንድ ከዓ ንኩሉ ዘይኮነስ ነቲ ፅሕፈት ጥራሕ ከም ዝኸውን እቲ ባክግራውንድ ክንገብሮ ኢና ማለት እዩ። ብቐዳማይ ስእሊ ወይ ከዓ ሼፕ ርኢና ነርና። ንሓደ ባክግራውንድ ከመይ ጌርና ነቲ ሼፕ ጥራሕ ነብሎ፣ ወይ እውን ንሓደ ስእሊ ከመይ ጌርና ብመልክዕ ቅርፂ ንቆርፆ ኢልና ነርና ማለት እዩ። ከመይ ጌርና ብመልክዕ ፅሕፈት ጌርና ባክግራውንድ ንቆርፅ፣ ወይ እውን እዚ ባክግራውንድ ከመይ ጌርና ናብቲ ፅሕፈት ጥራሕ ኣፕላይ ከም ዝኸውን ንገብሮ ክንብል ኢና። ኣብዚኣ መፅአ ክሊክ ክገብር፣ እዛ ቲ ናይ መፅሓፍ ማለት እያ። ክሊክ ተገይረ ኣብዚኣ መፅአ፣ ኣብዚኣ መፅአ እንታይ ክፅሕፍ እየ? ማህሌት ፕሮ ዩቱብ ቻናል። ሕጂ ኣብዚኣ ዩቱብ መፅአ ኢንተር ክብላ እየ ማለት እዩ። ኣብዚኣ ቻነል መፅአ ኣብዚኣ ከዓ ኢንተር ክብላ እየ። ሕጂ ናብ ሙቭ ቱል ናብዚኣ መፅአ ክሊክ እንድሕር ገይረ ሙቭ ክገብረን እየ ንማእኸል ገፀይ ማለት እዩ። ኣብዚኣ ማእኸል ክኾና እየ ስለ ዝደለኹ፣ ከዕብየን ደልየ ስለ ዘለኹ ከዓ ኮንትሮል ቲ ገይረ፣ ኮንትሮል ቲ ማለት እዩ፣ ገይረ ሰሌክት ክገብረን እየ። ኮንትሮል ቲ ምስ ገበርኩ ከምዚኣ ኢለን ሰሌክት ክኾና እየን። ሽፍት ሒዘ ከዓ ብሓንቲ ኩርናዕ ሒዘ ከዕብያ እየ። ንምንታይ ሽፍት ሒዘ ኣለኹ? ብኩሉ ፕሮፖርሽናሊ ክዓብያለይ ስለ ዝደለኹ ማለት እዩ። ብኩሉ ወገናት ብማዕረ ከዕብየን ስለ ዝደለኹ ማለት እዩ። ሕጂ ነታ ዳርጋ ብዝተኻእለ መጠንሲ ክመልኣ ክፍትን እየ ማለት እዩ። ነዛ ባክግራውንድ ከምዚኣ ገይረ የዕብያ ማለት እዩ። ኦኬ፣ ወዲአ ኣለኹ። ምስ ወዳእኹ ኢንተር ካርም ኣለኒ። ኦኬ፣ ዓብዩ ኣሎ ማለት እዩ። ሕጂ እንታይ ኢና ክንገብር? ኣብዚ ከም ንሪኦ ዘለና እታ ቲ እታ ናትና ናሃለት ማለት እዩ። ኣብዚ ሌየርስ እንድሕር መፂና እታ ዝፀሓፍናያ ኣብዚ ኣላ ማለት እዩ። እታ ባክግራውንድና ኣብዚ ኣላ። ሕጂ ነዛ ባክግራውንድና ክነንቀሳቕሳ ደሊና ኣለና፣ ምክንያቱ እዛ ባክግራውንድ ብላዕሊ ክትኮን ኣለዋ። ስለዚ ነዚኣ ባክግራውንድ ሎክድ ኮይና ስለ ዘላ ኣንሎክ ክንገብራ ኣለና። ከመይ ጌርና ኣንሎክ ንገብራ? ዳብል ክሊክ ጌርና ዳብል ክሊክ ንገብራ። ሽዑ ኣንሎክ ክገብሮ እየ። ሌየር 0 ኢለ ዶ ክፅውዖ ትብለና ኣላ። ዲፎልት ኔም እዩ። ኦኬ ንብላ፣ ክሊክ ንገብር። ብድሕሪ እዚ ድራግ ጌርና ማለት እዩ። ነዛ ባክግራውንድ ድራግ ጌርና ናብዛ ላዕሊ ከምዚኣ ጌርና ነምፃ። ኣብዚኣ ምስ በፃሕና ንፍንዋ፣ ብላዕሊ ኮይና ኣላ ማለት እዩ። ስለዚ ባክግራውንድ ብላዕሊ ስለ ዝገበርናያ ፅሕፈት ብታሕቲ ስለ ዝኾነ ተዓቢጡ ኣሎ ማለት እዩ። ሕጂ እንታይ ኢና ክንገብር? ሕጂ እታ ቀንዲ ትሪክ ትመፅእ ማለት እዩ። ኣልት ክንሕዝ ኢና። ኣብ ማክ ዘለኹም ኦፕሽን ኪ፣ ኣብ ዊንዶውስ ዘለኹም ከ ኣልት፣ ኣልት ንሓዝ፣ ALT ማለት እዩ። ኣልት ሒዝና ናብዘን ማእኸል ክልተ ሌየርስ ንምፃእ ማለት እዩ። ናብዘን ማእኸል ምስ መፃና ትሪእዋ ኣለኹም ኣሮው ክትቅየር እያ። እታ ኣሮው ምስ ኣርባዕተ ኣንጎሎ ዘላታ ኣሮው ክትመፅያ ንሪኣ ንህሉ ንኸውን ኢና። ኣብዛ ማእኸል እንተመፂና ኣሮው ክትቅየር እያ ማለት እዩ። እሳ እታ ኣሮው ምስ ተቐየረት ክሊክ ይገብራ። ክሊክ ምስ ገበርኳ ሪኢኹማ እንታይ ጌራታ? ነቲ ባክግራውንድ ዘእተኽዎ ዝረኣኹሞ ስእሊ ናብቲ ፅሕፈት ጥራሕ ጌራቶ ማለት እዩ። እቲ ኣብ ካሊእ ዝነበረ ደምሲሳቶ ማለት እዩ። ኦኬ፣ ፅቡቕ። ሕጂ እንታይ ንግበር? መሊሱ ክፅብቐልና ማለት እዩ። ነዚ ትራንስፓረንት ዘሎ ማለት እዩ። እዚ ትራንስፓረንት ኢልና ኢና ንፅውዖ ኣብ ፎቶሾፕ ማለት እዩ። እዚ ቸከር ቦርድ ወይ ከዓ ብላክ ኤንድ ዋይት ዘሎ፣ ከምዚ ናይ ዳማ ዓይነት ማለት እዩ። ሕጂ እንታይ ንግበሮ? ነዚ ካሊእ ሕብሪ ንቐይረሉ ማለት እዩ። መታን ውፅእ ክብለልና እዚ ፅሕፈት ኣብዚ ዘሎ ክሊክ ንገብራ ነዚኣ። ኣብዚኣ መፂና እዚኣ እንታይ እያ? ፊል ኣጃስትመንት እንድያ፣ ናይ ኣጃስትመንት ሌየር ስለ ዝኾነት ነዚኣ ክሊክ ጌርና ንሌየር ስለ ኣጃስት ንገብር ዘለና ሶሊድ ከለር ኢልና ንኣቱ። ሶሊድ ከለር ክሊክ ንገብር። ከለር ምረፁ ትብለና ኣላ። ኦኬ፣ ኣነ ሕጂ ፅልም ዝበለ ደልየ ስለ ዘለኹ ኣብዛ ፅልም ዝበለ ክሊክ ይገብር እየ። ትሪእዎ ኣለኹም፣ እዚ መሪፅካ ኣለኻ ትብለና ኣላ። ኦኬ ክብላ እየ። ወዲአ ኣለኹ። ሕጂ እዚ ሶሊድ ከለር ዘእተናዮ ሕብሪ ግን ልዕሊ ኩሎም ስለ ዘሎ ንኩሎም ዓቢጥዎም ኣሎ። ስለዚ ኣበይ ከነምፅኦ ኣለና? ትሕቲ ኩሎም ከነምፅኦ ኣለና። ስሒበ ናብዚኣ ንታሕቲ መወዳእታ እንድሕር ኣምፅአያ፣ ባም፣ ማህሌት ፕሮ ዩቱብ ቻነል ኢላ እታ ባክግራውንድ ዘእተኽዋ ብኣ ጥራሕ ተቆሪፃ ማለት እዩ። ከምዚኣ ጌርና ክንሰርሕ ንኽእል ኢና። ሕጂ ነዛ ፅሕፈት ማእከል ክገብራ ደልየ ኣለኹ። ኣብዛ ሌየርስ መፅየ ነዛ ፅሕፈት ክሊክ ክገብራ ማለት እዩ። መሪፀያ ኣለኹ ነታ ፅሕፈት ማለት እዩ። ንብምልእታ ክመርፃ ተኮይነ ሽዑ ኮንትሮል ቲ ይገብር፣ መሪፃትለይ ኣላ ማለት እዩ። ሽዑ በዚ ናይ ኣሮውስ ሌፍት ኤንድ ራይት ክገብር ይኽእል እየ፣ ወይ እውን ብማውስ ሒዘ ኖርማል ክንቀሳቕሶ ይኽእል እየ ማእኸል ክኾነለይ ማለት እዩ። ሕጂ ማእኸል ኮይናትለይ ኣላ። ቁሩብ ንላዕሊ ከብላ እየ። በቃ ወዲአ ኣለኹ ማለት እዩ። ሕጂ ምስ ወዳእኹ ኢንተር ብላ ማለት እዩ። ከምዚኣ ጌርና ክንሰርሕ ንኽእል ኢና። እዚኣ ናይ ሎማዓንቲ ቀዳመይቲ ፕሮጀክትና እያ ማለት እዩ። ሕጂ ኸዓ ናብታ ካልኣይቲ ፕሮጀክት ከብለኩም እየ። እምበኣር እታ ካልኣይቲ ፕሮጀክት ከዓ ሕጂ ክንጅምራ ኢና ማለት እዩ። ነታ ካልኣይቲ ፕሮጀክት ንምጅማር ዳውንሎድ ገይረዮም ዝፀናሕኩ ባክግራውንድን ስእልን ናብ ከእትወ እየ ማለት እዩ ናብዚ ፕሮጀክተይ። ሕጂ እዚኣ እታ ቀዳመይቲ ፕሮጀክት ናይ ካልኣይቲ ፕሮጀክት ንምጅማር ፋይል ኢለ ኦፐን ክብላ እየ ማለት እዩ። ሴቭ ዝገበርክዎ ባክግራውንድ ኣለኒ፣ ኦፐን ክብላ እየ። ስለዚ ሪኢኹም ኣለኹም እዚኣ እታ ቀዳመይቲ ፕሮጀክት እያ፣ ኣብዚኣ ጌራትልና ኣላ። እታ ካልኣይቲ ፕሮጀክት ከዓ ኣብዚኣ ንጅምር ኣለና ማለት ትሪእዎ ኣለኹም ክልተ ታብ እየን ዘለዋ ኣብዚ ማለት እዩ። ስለዚ ሕጂ ኣብዚ ቅርፂ ሰርክል ሼፕ ክገብር እየ ማለት እዩ። ናብኡ ከምኡ ክገብር እንድሕር ኮይነ ናብ ሼፕ ቱል መፅየ ክሊክ ገይረ ነዛ ኣብዚኣ ዘላ ቅርፂ እንቋቑሖ ትመስል ወይ ከዓ ኢሊፕስ ቱል ዘላ ክሊክ ክገብራ ማለት እዩ። ሰርክል እንድሕር ደልየ ኩሉ ግዜ ሽፍት ክሕዝ ኣለኒ። ከምዚ ቅርፂ እንቋቑሖ ወይ ከዓ ኢሊፕስ እንድሕር ደልየ ግን ሰርክል ከይሓዝኩ ከምዚ ገይረ ክስእል ይኽእል እየ ማለት እዩ። ግን ኣነ ሰርክል እየ ደልየ ዘለኹ፣ ስለዚ ሽፍት ክሕዝ ክኽእል ኣለኒ። ሕጂ ኣንዱ ኢለ ኮንትሮል ዘድ ኢለ ነዚኣ ከጥፋ እየ። ሽፍት ሒዘ እንድሕር ከምዚኣ ገይረ ድራግ ገይረያ ነዛ ማውስ ማለት እዩ፣ ሰርክል ክትፈጥረለይ እያ ማለት እዩ። ፐርፌክት ሰርክል ፈጢራትለይ ኣላ። ኦኬ፣ ሕጂ ናብ ሼፕ ቱል መፅየ ክሊክ ክገብር፣ ናብዛ ኢሊፕስ መፅየ ኸዓ ድራግ ገብራ ማለት እዩ። ኩሉ ግዜ ዝኾነ ነገር ኣብዚ ድራግ ክንገብር ከነንቀሳቕስ እንድሕር ኮይና ኣብዚ ኸዓ ሰሌክትድ ኮይኑ ከም ዘሎ ክንፈልጥ ክንክእል ኣለና ማለት እዩ። ሕጂ እንታይ እየ ክገብር? ስእሊ ዳውንሎድ ዝገበርኩ ኣለኒ ካሊእ ስእሊ ኸዓ መሊሰ ኸዓ ናብዚ ክእትው እየ ማለት እዩ። ስለዚ ኣብ ዳውንሎድስ ኣለኒ፣ ኣብዚ መፅየ ድራግ ገይረ ነዚኣ ናብዚኣ ከእትዋ እየ ማለት እዩ። ኦኬ፣ መፅያትለይ ኣላ። ፅቡቕ። ሕጂ መፅያትለይ ኣላ እዛ ስእሊ፣ ኢንተር ክብላ እየ፣ እዚ ሰሌክትድ ኮይናቶ ዘላ ንኽትወፅእ ማለት እዩ። ሕጂ ከምቲ ዓንተወይ ዝገበርናዮ ማለት እዩ። እንታይ ደሊና ኣለና? እዛ ስእሊ እዚኣ ብመልክዕ እታ ከባብ ሰርክል ብኣ ክንቆርፃ ደሊና ኣለና። ስለዚ እንታይ ንገብር? ኣልት ንሕዝ፣ ኣልት ሒዝና ኣብ መንጎ እታ ስእልን ኣብ መንጎ እታ ሰርክልን ኣብ መንጎ እንመፅእ። ኣልት ሒዝና መንጎ እንተመፂና ተሪኢኹማ እንታይ ክትከውን እያ? እታ ኣሮው መፅያትልና ኣላ ማለት እዩ። ክሊክ እንድሕር ጌርናያ እታ ስእሊ ብመልክዕ እታ ብትሕቲኣ ዘላ ቅርፂ ክቢ ተቆሪፃ ኣላ ማለት እዩ። ኦኬ፣ ሕጂ ከመዓራርያ እየ። መጀመርታ ነዛ ስእሊ ሰሌክት ኮይና ከም ዘላ ይፈልጥ። ነታ ስእሊ ሒዘ ካብኣ ከለኹ ፅቡቕ ንማእኸል ንኽትከውን ማለት እዩ። ከምዚኣ ይገብራ ማለት እዩ። ሕጂ ወዲአ ኣለኹ፣ ኢንተር ብላ ማለት እዩ። ያ፣ ኦኬ። ሕጂ እዛ ስእልን እዛ ሰርክልን ብሓንሳብ ኣይንቀሳቐሳን እየን ዘለዋ። ከምቲ ኣብ ዝሓለፈት ቪድዮ ዝገበርናዮ ማለት እዩ። ብሓንሳብ ንክኾናለይ ማለት እዩ። እንታይ ክገብር እየ? ኣብዚኣ መፅየ ነዛ ስእሊ ሰሌክት ክገብራ እየ። ሽፍት ሒዘ ነዛ ኢሊፕስ ወይ ከዓ ነዛ ሰርክል ሰሌክት ክገብራ እየ። ክሊክ ክገብራ እየ። ሽዑ እንታይ ክገብር እየ? ኮንትሮል ጂ፣ ግሩፕ ገብረን ኣለኹ ማለት እዩ። ኮንትሮል ጂ ግሩፕ ገይረየን። ነዛ ግሩፕ 1 ትብል ዘላ ዳብል ክሊክ ገይረ ቤቢ 1 ክብላ ክእል እየ ማለት እዩ። ቤቢ 1 ኢለ ሽም ሂበ ኣለኹ ማለት እዩ። ኢንተር። ኦኬ፣ ሕጂ እዛ ስእሊ እዚ ሕጂ ግሩፕ ገይረየን ስለ ዘለኹ እንድሕር ሙቭ ገይረዮ ትሪኦ ኣለኹም እታ ስእሊ በይና ኣይትንቀሳቐስን እያ ማለት እዩ። ሕጂ እዚኣ ሰሌክት ከም ዘላ ሹር ገይረ እንታይ ይገብር? ኮንትሮል ቲ ቁርትለይ ከንእሻ እየ። ቁርትለይ፣ ይቕሬታ። ኮንትሮል ቲ ምስ ገበርና ሽፍት ምሓዝ ክንርስዕ የብልናን። ሽፍት ምሓዝ ረሲዐ ጸኒሐ። ሽፍት ሒዝና ብሓንቲ ኩርናዕ ሒዝና ድራግ ንገብር ማለት እዩ። ሽዑ ኣብዚኣ ኩርናዕ ከቐምጣ እየ ማለት እዩ። ኦኬ፣ ሕጂ እንታይ ክገብር ሓሲበ ዘለኹ ተረዲኣትና ክትኮን ተስፋ ይገብር። ያ፣ ልክዕ ገሚትኩም ኣለኹም። ነዛ ስእሊ ኮፒ ገይረ ሰለስተ ናታ ስእሊ ከቐምጥ እየ ማለት እዩ። ኦኬ፣ ሕጂ እንታይ ንግበር? ኣብዚኣ ተመሪፃ ከም ዘላ ንርኣያ። ብመጀመርታ ወዲና ስለ ዝኾና እዚ ሰሌክሽን ክኸደልና መታን ኢንተር ንህረም። ነዚኣ ሰሌክት ንግበራ፣ ነዛ ቤቢ 1 ትብል ዘላ ማለት እዩ። ኮንትሮል ጀይ ንግበር። ሕጂ ኮንትሮል ጀይ እንታይ? ዱፕሊኬት ወይ ከዓ ኮፒ ማለት እዩ። ንዓኣስ ልክዕ ከማስ ኮፒ ትገብረልና፣ ኣብ ትሕቲኣ ተቐምጠልና ማለት እዩ። ኮንትሮል ጀይ ድሕር ጌርና ትሪእዋ ኣለኹም ቤቢ 1 ኢላ ኣብዚኣ ኮፒ ኢላትና ኣላ። ኦኬ፣ ንዓ ሕጂ ዳብል ክሊክ ገይረ ሽም ክቕይረላ እየ፣ ቤቢ 2 ክብላ እየ ማለት እዩ። ቤቢ 2 ክብላ እየ ማለት እዩ። ኢንተር ክብላ እየ። ሕጂ ቤቢ 1ን ቤቢ 2ን ኣለዋና ማለት እዩ። ስለዚ ግን ኮፒ ግበርለይ ምስ በልኩ ኣብ ልዕሊኣ ኮፍ ኣቢላታ ስለ ዘላ ክትረአ ኣይትኽእልን እያ። እንታይ ክገብራ ኣለኒ? ድራግ ክገብራ ክኽእል ኣለኒ። ቤቢ 2 ሰሌክት ገይረ ኣብዚኣ ከምዚኣ ገይረ እንድሕር ስሒበያ ቤቢ 2 ካብ ቤቢ 1 ትወፅእ ማለት እዩ። ያ፣ ኦኬ። ሕጂ ቤቢ 2 ሰሌክት ኮይና ከም ዘላ ኣረጋጊፀ ኮንትሮል T ገይረ ሺፍት ሒዘ ንእሽትለይ ከንእሻያ ማለት እዩ። ኦ፣ ይቕሬታ፣ ሺፍት ሒዘ ንእሽትለይ ከንእሻያ ማለት እዩ። እዚኣ ኮፍ ኣብላ፣ ድሓን ንእሽተይ ንወስኸላ፣ ማራ ከይትደቅቕ። ከምዚኣ ትኹን። ኣብዚኣ ከቐምጣ እየ። ሕጂ ኢንተር ክብላ እየ፣ ወዲአ። ስለ ዝኾንኩ መሊሰ ኸዓ ነዛ ቤቢ 2 ኸዓ መሊሰ ኸዓ ኮፒ ክገብራ እየ። ንድላይና ሕጂ ማለት እዩ። ንቤቢ 1 ተደሊና ንቤቢ 2 ኮፒ ክንገብሮ ኢና ማለት እዩ። እንታይ ክገብር እየ ሕጂ? ኮንትሮል J ከዓ መሊሰ ሕጂ። ኮንትሮል J እንታይ ኢላትኒ? ንቤቢ 2 ኮፒ ናታ ገይረልካ ኣለኹ ኣብዚኣ ኢላትኒ። ዳብል ክሊክ ገይረ እንታይ ይገብር? ቤቢ 3 ክገብራ እየ እዚኣ ማለት እዩ። ቤቢ 3 ገይረ ኢንተር ክብላ እየ። ሕጂ ቤቢ 3 ኣበይ ኣሎ? ኣብዚ ኣሎ ማለት እዩ። ምስ ቤቢ 2 ተላጊቡ ኣሎ ማለት እዩ። እንታይ ኢና ክንገብር ዘለና? ቤቢ 3 ኣብዚ ሌየርስ ሰሌክት ጌርና ንቤቢ 3 ካብዚ መፂና ድራግ ጌርና ተውፂና ቤቢ 3 ወፅእ ማለት እዩ። ኮንትሮል T ንግበር ንኸነንእሾ ማለት እዩ። ሺፍት ንሓዝ፣ ኮንትሮል T ገይረ ተመሪፅለይ ሺፍት ሒዘ ብሓንቲ ኩርናዕ ሒዘ ከንእሾ እየ ማለት እዩ። ከምዚኣ ገይረ ወዲአ ኣለኹ። ኩርናዕ ከትሕዘ እየ። ወዲአ ኣለኹ። ኢንተር ክብላ እየ። ነዛ ቤቢ 2 ሰሌክት ክገብራ እየ። ቁርብትለይ ማዕረ ንክኾና ማለት እዩ፣ እቲ ላይነን ማለት እዩ። ኣብ ሙቭ ቱል መፅየ ክሊክ ገይረ ከምዚኣ ገይረ ከመዓራርየን እየ ማለት እዩ። ያ፣ ኣብ መንጎአን ዘሎ ርሕቀት ንምሕላው ማለት ከዓ ከምዚኣ ገይረ ሰንተር ክገብራ እየ ማለት እዩ። ኦኬ፣ እምበኣር ናይ ሎማዓንቲ ትምህርትና እዚኣ እያ ነይራ ማለት እዩ። ካልኣይቲ ፕሮጀክትና እዚኣ እያ ነይራ ማለት እዩ። ከመይ ጌርካ ፋሚሊ ትሪ ትሰርሕ ርእሱ ድኻለ ቪድዮ ክንሰርሕ ኢና። ንሎማዓንቲ ግን ቁሩብ እተን ቱልስ ንኽንፈልጠን ኢልና ዘምፀናዮ ፕሮጀክት እዩ ማለት እዩ። እምበር ናይ ሙሉእ ፋሚሊ ከምዚ ጌርካ ክትሰርሕ ትኽእል ኢኻ ማለት እዩ። ግዜይ ከም ዝኣኸለ ይሕበረኒ ኣሎ። ስለ ምክትታልኩም ኣዚና ነመስግን። ሃናፂ ርእይቶኹምን ነቐፌታኹምን ኣይፈለየና። ኣብ ኮመንት ከምኡ እውን mahlet.edu@gmail.com ርኸቡና፣ ፀሓፉልና። ሓቢርና ብሓንሳብ ክንሰርሕ ድልዋት ኢና። ካሊእ እዋን ብኻሊእ ትሕዝቶ ክሳብ ንራኸብ ሰላም ቅነ። ቻው።